ብምኽንያት ስድራ ቤታዊ ምጥርናፍ ናብ ሽወደን ዝኣትዉ ስደተኛታት መንነቶም ንምጽራይ ዘሎ ኣሰራርሓ ልዑል ጉድለት ብቕዓትን መሳርሕታትን ከም ዘለዎ ላዕለዋይ ተቖጻጻሪ ሽወደን ሓቢሩ። ንቕትለት ጆርጅ ፍሎይድ ብዝምልከት ዝተዋህበ ፍርደ ውሳነ ዓቢ እፎይታ ብምፍጣር ኣብ ቃልሲ መሰል ኣፍሮ ኣሜሪካውያን ዓቢ ዝላ ንቕድሚት እዩ ተባሂሉ ኣሎ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 21 ሚያዝያ 2021 ዝተዳለወ መሰናድኦ ዜና ቀንዲ ርእስተታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ሰላምታ ብምቕዳም ናብ ዝርዝር ዜና ዝመርሓኩም መሓር ብርሃሜ። ሰናይ ምክትታል። ኣብ ሽወደን ብምኽንያት ምጥርናፍ ስድራ ይኹን ምብጻሕ ናብ ሽወደን ዝመጹ ስድራ ቤትን መቕርብን ቅድሚ ናብዛ ሃገር ንምእታዎም ብበዓል መዚ ኢሚግሬሽንን ኤምባሲታትን ዝካየድ መስርሕ ምጽራይ መንነት ዓበይቲ ሃጓፋት ከም ዘለዎ በዓል መዚ ምቁጽጻር ማለት ኦዲት ሽወደን ኣፍሊጡ። መሰረት እቲ ተቖጻጻሪ፣ ኩሎም ብምኽንያት ስድራ ቤቶምን ኣዝማዶምን ተባሂሎም ንምጥርናፍ ፍቓድ መንበሪ ንምርካብ ኣብ ወጻኢ ኮይኖም ንዝሓቱ ሰባት ኣብ ዝግበር መንነት ጠቀስ ምጽራይ ብቐንዱ ሓላፍነት ዝተሰከመ በዓል መዚ ኢሚግሬሽን ኮይኑ፣ ነዚ መስርሕ ዘሳልጡ ኣበየ ሃገራት ዘለዉ ኤምባሲታትን ቤት ጽሕፈት ቆንስላትን ዘካየድዎ መስርሕ ምጽራይ መንነት ካብ ብቕዓት ክሳብ መሳለጥያታት ዘሎ ሃጓፍ ሕጽረትን ተኸቲሉ ፍቓድን መእተውን ክወስዱ ዝግብኦም ከይወሰዱ፣ ዘይግብኦም ከኣ ክወስዱ ዝገብር ኣሰራርሓ ክፍጠር ከም ዝኽእል እቲ በዓል መዚ ኣብ መጽናዕቲ ኣደጊፉ ኣብ ዘቕረቦ ሓበሬታ ኣመልኪቱ ኣሎ። እቲ ቤት ጽሕፈት ነቲ ኣሎ ዝበሎ ሕጽረት ንምእራም ብዛዕባ ክውሰድ ኣለዎ ዝበሎ ናይ መኣረምታ ስጉምቲ እውን ምስዚ መጽናዕታዊ ጸብጻብ ኣተሓሒዙ ንመንግስቲ ኣቕሪቡ ከም ዘሎ ሓቢሩ። እዚ ከምዚ ኢሉ እንከሎ፣ እቲ ብግዝያውነት ከገልግል ዝጸንሐ ሕጊ መግረሽን ሽወደን ዝትክእ ብመንግስትን ተሓባበርቱ ሰልፍታትን ዝተነድፈ ሓድሽ ሕጊ ኣብ ቤት ምኽሪ ሕጊ ሽወደን ከም ዝተዘረበሉን ክትዕ ከም ዝተኻየደሉን ምትዕርራይ ድሕሪ ምግባር ከኣ፣ ኣብ ዝመጽእ ዘሎ ወርሒ ናብ ባይቶ ቀሪቡ ምስ ጸደቐ፣ ኣብ መጨረሻ ወርሒ ሓምለ ኣብ ተግባር ክውዕል እዩ ክብል መንግስታዊ ምንጭታት ሽወደን ኣመልኪቶም ኣለዉ። ኣብ ሃገረ ኣሜሪካ ኣብ ሚኒያፖሊስ ናይታ ብፖሊስ ክሳዱ ተረጊጹ ህይወቱ ዝሓለፈ ኣፍሮ ኣሜሪካዊ ጆርጅ ፍሎይድ መስርሕ ፍርዲ ድሕሪ ምውድኡ፣ ደያኑ ነቲ ብሕልፈት ናይቲ መዋቲ ተሓታቲ ዝተባህለ ኣባል ፖሊስ ነበር ኣቶ ደረክ ሸቪን ብዝቐረበሉ ሰለስቲኡ ክስታት ገበነኛ ምዃኑ ምውሳኖም፣ ኣብ መላእ ሃገረ ኣሜሪካ ዓቢ እፎይታ ብምፍጣር፣ እዚ ታሪኻዊ ውሳነ ኣብቲ ንኣሜሪካ ንብዙሕ ዓመታት ነታ ሃገር ዘሳቕያ ዘሎ ብዝተወደበ ቅርጺ ኣብ ልዕሊ ጸለምቲ ኣሜሪካውያን ዝካየድ ኣድልዎ ግናይ ኣተሓሕዛ ኣኽበርቲ ሕጊ ንምቕያር ዝካየድ ዘሎ ቃልሲ ዓቢ ዝላ ንቕድሚት ዝሃበ ፍትሓዊ ፍርዲ ተባሂሉ ተወሪድሉ ኣሎ። ካብ መራሕ መንግስቲ እታ ሃገር ክሳብ ተራ ሰብ ኣብ ሃገረ ኣሜሪካ ኣብ ዓቢ ሓዘን ዝተሓወሶ ሓጎስ ንግብረ መልሲ እቲ ቤት ፍርዲ ብምስናይ፣ ንኹሎም ኣባላት ፖሊስን ኣብ ኣተሓሕዛ ኣፍሮ ኣሜሪካውያን ግቡእ መልእኽቲ ዘመሓላለፈ ምዃኑ ዝወጹ ዘለዉ መግለጽታት የመልክቱ ከም ዘለዉ እቲ ዝረኸብናዮ ሓበሬታ ኣረጋጊጹ። ነቲ ክሲ ክመርሕ ዝጸንሐ ኣኽባሪ ሕጊ እቲ ቤት ፍርዲ ንመጎትና ሰሚዑ ፍትሓውን ግቡእ ፍርዲ ምሃቡ ክዝምስገን እዩ ኢሉ ከም ዝተዛረበን ሓበሬትኡ ብምውሳኽ፣ ኣብዚ ዝመጽእ ዘሎ ቀረባ ኣዋርሕ ከኣ እቶም ዝተረፉ ሰለስተ ኣባላት ፖሊስ ኣብ እዋን ቅትለት ምስቲ ተኸሳሲ ዝነበሩ ብተሓባባርነት ብዝብል ክሲ ኣብ ቤት ፍርዲ ክቐርቡ ምዃኖም ኣብ ዝሃቦ ሓበሬታ ኣረጋጊጹ። እቲ ትሽዓተ ደቂ ኣንስትዮ፣ ሓሙሽተ ደቂ ተባዕትዮ ዝሓቖፈ ጉጅለ ደያኑ፣ እዚ ቤት ፍርዲ ኣብ ዝሃቦ መግለጺ፣ ክሱስ ኣብ ቀረባ መዓልታት መቕጻዕቱ ክንገር ከም ዝኾነ ተነጊሩ ኣሎ። ክኢላታት ሕጊ ይብልዎ ከም ዘለዉ፣ ብኹሉ ዝቐረበሉ ክሲ ገበነኛ ስለ ዝተባህለ፣ ልዕሊ 40 ዓመት ማእሰርቲ ክቕጻዕ ከም ዝኽእል ይግመት። ኣብ ሃገራት ኤውሮጳ ብሰንኪ ለበዳ ተመሓላሊፎም ዝጸንሑ ዝተፈላለዩ እገዳታት ቀስ ብቐስ ኣብ ምፍዃስን ምኽፋትን ኣብ ዘለወሉ እዋን፣ ኩነታት ለበዳ እውን ብኡ መጠን ኣብ ምስፍሕፋሕን ስለ ዝርከብ፣ መላእ ኤውሮጳ ኣብ ዳግማይ ለብዒ ከይተሸመመ እንከሎ ስግኣት ከም ዘሎ ምቁጽጻር ለበዳን ሕማማት ሕብረት ኤውሮጳን ስግኣቱ ገሊጹ ኣሎ። ምስቲ ክታበትን ምቕያር ኩነታት ሙቐትን ምኽንያት ብምግባር ኣበየ ሃገራት ዝግበር ዘሎ መምርሕታት እገዳ ናይ ምፍዃስን መስርሕ ብዓቢ ጥንቃቐ ክግበርን ሃገራት ናይ ምቁጽጻርን ገደብ ናይ ምግባርን ሓይለን ከየዛብዓ ተመኺሩ ከም ዘሎ እቲ ካብ ብራስለስ ዝረኸብናዮ ሓበሬታ ኣመልኪቱ። ሃገረ ዴንማርክ ናይታ ሃገር ዜግነት ንምውሳድ ዘመልክቱ ወጻእተኛታት ብዛዕባ ከማልእዎ ዘለዎም ቅድመ ኩነት ዘትርር ሕጊ ብምውጻእ ዜግነት ዴንማርክ ንምርካብን ዴንማርካዊ ንምዃን ዘሎ ተኽእሎ ከቢድ ከም ዝኸውን ክፍለጥ ተኻኢሉ። እቲ ኣብ ፎልክቲንገት ተባሂሉ ዝጽዋዕ ባይቶ እታ ሃገር ቀሪቡ ከም ዝጸደቐ ዝንገረሉ ሓድሽ ሕጊ ዜግነት ዴንማርክ ንምርካብ 4 ዓመት ምቕማጥ ኣብታ ሃገር ከም ዘድልን ካብቶም 4 ዓመታት ከኣ እቶም 3 ዓመትን ፈረቓን ብስራሕ ነብስኻ ከም ዝኸኣልካ ከተረጋግጽ ብዛዕባ ክብርታትን እታ ሃገር ሕብረተሰብን ዴንማርክ ከኣ ቋንቋን ፈተናን ክትሰግር ከም ዘለካ ካብ ዝኾነ ናይ ማእሰርትን መቕጻዕቲ ሓራ ምዃንካ ከተረጋግጽ ከም ዝግባእ እቲ ሕጊ ደንጊጉ ከም ዝኾነ ሚኒስተር ጉዳያት መግረሽን እታ ሃገር ኣቶ ማትያስ ተስፋዬ ኣብ ዝሃቦ ሓበሬታ ምርኩስ ገይሩ ካብ ኮፐንሃገን ዝተረኽበ ሓበሬታ ኣመልኪቱ። ኣብ ሃገረ ሽወደን ብዝተፈላለዩ ተፈጥራውን ሰብ ዝሰርሖ ጉድኣትን ኣካለ ስንኩላት ዝኾኑ ሰባት ንምሕጋዝ ተባሂሉ ትካላት ብምኽፋት ሓገዝ ዝህቡ ማለት ፐርሹንሊግ ኣሲስታንት ብዝብል ስራሕ ጉልባብ ብምጥቃም ካብ መንግስትን ሕብረተሰብን ሽወደን ንዘሎ መሰላት ብምጥቃም ዓቢ ቁጠባዊ ምድንጋር ከም ዝገበሩ ዝጥርጠሩ ሰባት ክሲ ተመስሪትዎም ከም ዘሎ ኣኽባር ሕጊ ኣፍሊጡ። እቲ ብምድንጋር 16 ሚልዮን ክራውን ሓገዝ ንዘይግብኦም ሰባት ከም ዝሕገዙ ብምምሳል ብሽም ሓደ ቆልዓን ዓቢ ሰብኣይን ዝተገብረ ናይ ምድንጋር ስራሕ ብዕብየቱ ናይ መጀመርያ ክሲ ኮይኑ ኣብ ከተማ ማልመ ሎሚ ዝተኸፍተ መጋባእያ ክሲ 22 ክሱሳት ቀሪቦም ከም ዘለዉ እቲ ሓበሬታ ኣረዲኡ። እቲ መስርሕ ፍርዲ ንሰሙናት ኣብ መስርሕ ፍርዲ ከም ዝጸንሕ ክኢላታት ሕጊ ካብ ከተማ ማልመ ሓቢሮም ኣለዉ። እቲ ዝተፈላለየ ዜና ተሰንዩ ኣዝዩ ኣብ ዝተቐራረበ ግዜያት ዝተፈላለዩ ሓደሽቲ ፍጻመታት ዘተኣናግድ ዘሎ ዞባ ቀርኒ ኣፍሪቃ ሕጂ እውን ዝተፈላለዩ ዜናዊ ጸብጻባት ተኸሲቶም ከም ዘለዉ ክፍለጥ ተኻኢሉ። መሰረት ዝተረኽቡ ሓበሬታታት ሕብረት ኤውሮጳ ናብ ናይ ዝተፈላለየ ናይቲ ዞባ ብምልኣኽ ዘካይዶ ዘሎ ጻዕርታት መሰረት ገይሩ ኣብ ዝቐረበሉ ጸብጻብ ኣብ ኢትዮጵያ ዘሎ ብኹሉ መዳያቱ ዝምዕብል ዘሎ ዘይምርግጋእን ከም ዘተሓሳሰቦ ብፍላይ ከኣ ኣብ ክልል ትግራይ ገና ውግእ ይቕጽል ኣብ ዘለወሉ እዋን ዝወጽእ ዘሎ ዓበይቲ ሰብኣውን ወተሃደራውን ገበናት ይቕጽል ከም ዘሎን ብኡ መጠን ከኣ ሰብኣዊ ረድኤት ንሰላማውያን ሰባት ከም ይወሃብ ከም ዘየለ ወይ ከኣ ከምቲ ዝግባእ ይባጻሕ ከም ዘየሎ ተገንዚቡ ከም ዘሎ ሓላፊ ወጻኢ ዝምድናታት እቲ ሕብረት ኣቶ ጆሴፍ ቦሬል ሓቢሩ ኣሎ። ንሱ ብተወሳኺ መራሕቲ ኢትዮጵያ ሰራዊት መንግስቲ ኤርትራ ካብቲ ክልል ክስሕብ ይኹን ካልእ ዝኣተውዎ ቃል ብዛዕባ እቲ ግጭት ከኽብሩ ከም ዘይከኣሉን ሕብረት ኤውሮጳ ብኻልእ መገዲ ሓበሬታ ዝረኽበሉ መስመር ከፊቱ ይከታተል ከም ዘሎን ካብ ኣዲስ ኣበባ ዘሎ ሰበ ስልጣን ግን እምነት ከም ዘይብሉ እቲ ሓላፊ ወጻኢ ጉዳይ ሓቢሩ ኣሎ። እቲ ሕብረት ወሲኹ ኢትዮጵያ ኣብ ከተካይዶ ዝሓሰበት ምርጫ እውን ኣብ ትግራይ ይኹን ኣብ ካልእ ቦታታት እታ ሃገር ዘሎ ዘይምርግጋእ እንተ ደኣ ናብ ንቡር ዘይተመሊሱ ብደረጃ ሕብረት ኤውሮጳ ናብ ምርጫ ኢትዮጵያ ተዓዘብቲ ከም ዘይልእኽ ነጊሩ ኣሎ። እዚ ከምዚ ኢሉ እንከሎ መንግስቲ ኬንያ ኣብ ኣፍሪቃ ብሓፈሻ ካብ ቀርኒ ኣፍሪቃ ከኣ ንዘሎ ዘይምርግጋእ ቀንዲ ጠንቂ ዝኾኑ መንግስታትን ሓይልታትን ተሪር ስጉምቲ ክውሰድን ኣብ ዝተሃሰዩ ናይ ግጭት ከባብታት ከኣ ዓቀብቲ ሰላምን ጸጥታን ክዋፈር ከም ዘለዎ ክብል ንባይቶ ጸጥታ ውድብ ሕቡራት ሃገራት ጻውዒት ኣቕሪቡ። ፕረሲደንት ኬንያ ኣቶ ኡሁሩ ኬንያታ ህውከትን ምዝራግ ሰላምን ከም ቀንዲ ስርሖም ዝሓዙ መንግስታትን ዕጡቓት ሓይልታትን ምእንቲ ሰላምን ምርግጋእን ህዝብታት ኣፍሪቃ ማሕበረሰብ ዓለም ስጉምቲ ክወስድ ይግባእ ብምባል ንባይቶ ጸጥታ ኣብ ዘቕረቦ ምሕጽንታ ኣገንዚቡ። ከም ዝፍለጥ ሃገረ ኬንያ ሓንቲ ካብተን 15 ቀወምቲ ኣባላት ባይቶ ጸጥታ ምዃና ይፍለጥ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ብሓጺር ዝተዳለዉ ካልኦት ዜናታት ከቕርበልኩም እየ። ኣብ ሃገረ የመን ብዘሎ ኩነታትን ሳዕቤናቱን ኣብ መላእ እታ ሃገር ብዘሎ ሰብኣውን ጸጥታውን ጸገማት ብዝተበገሰ ዓበይቲ ሽግራት ኣብታ ሃገር ቅድሚ ውግእን ኣብ ማእከል እቲ ውግእን ኣትዮም ዝነበሩ ዘለውን ስደተኛታት መብዛሕትኦም ካብ ቀርኒ ኣፍሪቃ ዝመጹ ምዃኖም ዝንገረሎም ካብታ ሃገር መውጽኢ ስኢኖም ተዓጽዮም ከም ዘለዉ ንጉዳይ ስደተኛታት ዝከታተል ኣካል ውድብ ሕቡራት ሃገራት ኣፍሊጡ ኣሎ። መሰረት እቲ ሓበሬታ እቶም ስደተኛታት ብኹሉ መዳያት ኣብ ጸገም ተሳጢሖም ከም ዘለዉ እውን እቲ ትካል ኣገንዚቡ። ብሰንኪ ቅልጡፍ ምልባዕ ለበዳ ኮሮና ህዝቢ ኣይተጠንቀቐን ብዝብል ዝሓለፈ ወርሒ ብመንግስቲ ኔዘርላንድ ተነቢሩ ዝነበረ ኣዋጅ እቶ እቶ ብዝተወሰነ ደረጃ ክለዓል ከም ዝጀመረ ካብታ ሃገር ዝወፁ ሓበሬታታት ኣመልኪቶም። እዚ ሕጂ ኣብ ሃገር ኔዘርላንድ ዝፋኾስ ዘሎ እገዳታት ኣካል ናይቲ ኣብ ዝተፈላለዩ ሃገራት ዝግበር ናይ ምፍዃስ ስጉምቲ ከም ዝኾነ ይንገር። መራሒ ናይታ ኣብ ማእከል ኣፍሪቃ ትርከብ ቻድ እተባህለት ሃገር ኣቶ ኢድሪስ ደብዒ ብምርጫ ስዒሩ ኢሉ ምስ ኣወጀ ድሕሪ ሓደ መዓልቲ ኣብቲ ሃገር ኣንጻሩ ብዝዋግኡ ዘለዉ ደባይ ተዋጋእቲ ኣብ ሓደ ናይ ውግእ ዞን ብዝተገብረሉ መጥቃዕቲ ከም ዝሞተ ዝብል ዜና ድሕሪ ምውፅኡ ወታደራዊ ሓይሊ እቲ ሃገር ስልጣን ተቆጻጺሩ ከም ዘሎ እቲ ቆይሙ ዘሎ ግዜያዊ ሓይሊ ከዓ ወዱ ናይቲ ፕረሲደንት ዝመርሖ ምዃኑ ጸብጻባት ኣረጋጊጾም። ኣቶ ኢድሪስ ደብዒ ኣብ 1990 ዓመተ ምህረት ብበረኸኛታት ተሰኒዩ ከተማ ድሕሪ ምእታዉ ስልጣን ከም ዝተቆጻጸረ እንሆ ከዓ 31 ዓመት ኣብ ስልጣን ብምጽናሕ ብቕትለት ዘመን ስልጣኑ ከም ዝተዛዘመ ይዝረብ። ሃገራት ሕብረት ኤውሮጳ ኣብ ጉዳይ ምዕቃብ ከባቢ ዝነበረን ኣፈላላይ ብምፍታሕ ኣብ ኣህጉራውን ዓለማውን ሸቶን ዕላማታትን ፖሊሲታት ምዕቃብ ከባቢን ምብካልን ሓድነት ከም ዝፈጠራ ክፍለጥ ተኻኢሉ። ብሰንኪ ዓበይቲ ሃገራት ዘለዎም ፍልልያት እቲ ኣብ ፓሪስ ዝተበጽሐ ስምምዕ ምዕቃብ ከባቢ ዓለምና ዕንቅፋት ኣጋጢምዎ ምጽንሑን ብፍላይ ከዓ ኣብ ኣሜሪካ ምቕያር መንግስቲ ተኸቲሉ ዝተረኣየ ኣወንታዊ ዓለምለኻዊ ምትሕብባርን ምትሕግጋዝን ነቲ ናይ ሕጂ ስጉምቲ ተስፋ ከም ዝሃቦ ይዝረብ። ርእሰ ከተማ ናይታ ሓንቲ ካብተን ዝዓበያ ብዝሒ ህዝቢ ዘለወን ሃገራት ዓለምና ዝኾነት ሃገር ህንዲ ብሰንኪ ኣብታ ሃገር ብሓፈሻ ኣብ ኒው ደልሂ ከዓ ብፍላይ ዝተረኣየ ሰፊሕን ቅልጡፍን ምስፍሕፋሕ ለበዳ ምርኩስ ዝገበረ ጠቕላላ ምንቅስቓስ ክዕጾ ከም ዝተወሰነ መንግስቲ እታ ሃገር ኣዊጁ። በዚ መሰረት እታ ከተማ ኩሉ ምንቅስቓሳት ደው ኢሉ ከም ዘሎ ካብታ ሃገር ዝወፀ ሓበሬታ ኣመልኪቶም። ዝኸበርኩም ተኸታተልቲ ሃርሞኒ ሜድያ፣ ሎሚ ዝበልናዮ መሰናድኦ ዜና መላእ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ እናታትኩም ተሳታፍነቱን ምሃብ ርእይቶን ብምዃኑ ኣብ ዩቲዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑን ተሳታፍነትኩም ከተረጋግጹን እንዳተማሕጸንኩ፣ ብዘይካዚ ኣብ ፌስቡክ ብዓቢኡ ከዓ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና። ኣብዚ ኣብ ስክሪን ተጻሒፉ ዘሎ ናይ ኢሜይል ኣድራሻና ብምጥቃም መልእኽትኩም ከተመሓላልፎ ከም ትኽእሉን ከም ትረኽቡናን ንሕብር። እዚ ድሕሪ ምባል ንሎሚ ዝተዳለወ ሓፈሻዊ ናይ ዜና መሰናድኦና በዚ ወዲእና ኣለና። ኣብ ናይ ዓርቢ መደብና ናይ ስቱድዮ መደብና ስጋብ እንራኸብ ደሓን ኩኑ። ቅድሚ ምባለይ ጽባሕ ሓሙስ ብድምፂ ዝፍኖን ካልኦት ናይ ዜና መጽሔት መደባትን ክትከታተሉ እንዳዘኻኸርኩ ኣብ ናይ ዓርቢ ናይ ዜና መሰናድኦ ስጋብ ንራኸብ ሰላም፣ ደሓን ኩኑ።